Day 5, Lesson 5። እዚ ሓምሻይ ለሰን ናይቲ ብተኸታታሊ ነቕርቦ ዘለና ካብ Day 1 ስጋዕ Day 30 ተኸታቲሉ ዝኸይድ ትምህርቲ እዩ። ነዚ ተኸታታሊ ትምህርቲ እዚ ካብ Day 1 ስጋዕ Day 30 ብተኸታታልን ኮንሲስተንትሊ ብዘይ ምብታኽን ብምክትታል ወይ ብምድግጋም ኣብ ሓፂር ግዜ ርኡይ ናይ ምዝራብ ዓቕሚ ከተጥሪ ትኽእል ኢኻ። ስለዚ Day 5 daily routine እያ ትብል። ሩቲን ተደጋጋሚ ማለት እዩ። ዴይሊ መዓልታዊ ንገብሮ። መዓልታዊ ንትስእ፣ ንቆርስ፣ ንስራሕ ንኸይድ ወይ እግረ መገድና ንገብሮ ነገራት ናይ ሓደ ሰብ መዓልታዊ ምንቅስቃሳቱ እንታይ ይመስል? Tell me about your daily routine ተተባሂልና ብኸመይ ንገልጽ? ነዚ ዝሕግዘና ቃላትን ሓረጋትን ዘረባትን ክንርኢ ኢና። መጀመርያ ኣገደስቲ ቃላት። Wake up፣ እቲ ኩሉ ሰብ ዴይሊ ዝገብሮ ነገራት። Wake up ምብርባር እዩ። Get up ምትሳእ እዩ። ነዚአን ሰብ ይሓወሰን እዩ። Tell me about your daily routine ክብል ከለኹ ኣብ ክላስ ንኣብነት I wake up at 6 ክብሉ፣ ተሲአ ክብሉ እዮም። ግን wake up ምብርባር እዩ። Get up ምትሳእ። Eat breakfast ኮሞን ዝኾኑ ነገራት፣ brush my teeth, wash my face ዝብል እውን እግረ መገድና ንጥቀመሉ ንኽእል። Go to school or go to work፣ ድሕሪኡ ስራሕ ንኸይድ ወይ ትምህርቲ ንኸይድ። I study for 8 hours። ሰራሕተኛ ኮይኑ ከዓ I work for 6 hours from 9 in the morning up to ኢልና ካብ መዓስ፣ ካብ ሰዓት ክንደይ ስጋዕ ሰዓት ክንደይ፣ ክንደይ ሰዓት ንሰርሕ እውን ክንገልፅ ንኽእል። Sleep፣ sleep ምድቃስ እዩ። መወዳእቱ ከዓ ሰዓት ክንደይ ንድቅስ። ስለዚ ሰዓት ክንደይ ተሲእና፣ እንታይ ክንገብር ውዒልና፣ ሰዓት ክንደይ ንድቅስ። ብዛዕባ መዓልታዊ ምንቅስቃስና ክንገልፅ ከለና daily routine ይበሃል። እዘን ቃላት እዚአን ከዓ ኣዝየን ኣገደስቲ እየን። ሕጂ as a sentence ንርኣዮ። I wake up at 6። I wake up at 6፣ ሰዓት 6 በራበር። I go to work። ሕጂ ተሪእናዮ ኣብታ ዝሓለፈት ለሰን፣ ለሰን 3 ከም ተምሃርናዮ I wake up። Wake up present simple እዩ። ተደጋጋሚ ምዃኑ ይነግረና። I go to work፣ ንስራሕ እኸይድ። ከይደ ማለት ኣይኮነን፣ ክኸይድ እየ ማለት ኣይኮነን። ኩሉ ሻዕ ምስ ከይደ ንሓውሶ ኢና። I go to work፣ ናብ ስራሕ እኸይድ። መዓስ? ኩሉ ግዜ። ሕጂ መዓስ ዝብል ሕቶ የብሉን ወይ ግዜ ዝገልፅ ቃል እውን ኣየድልየን እዩ። ኣብ ክንዲ go ሕሉፍ ተኮይኑ ትማሊ ከም ትኾና I went ኢልና ግን ከይደ መዓስ ዝብል ሕቶ ኣለዎ። I went to the church at 6 o'clock። ሰዓት ክንደይ ወይ መዓስ ከም ዝኸድካ ምግላፅ የድልየካ ፓስት ኮይኑ። ኣብ ፕረዘንት ሲምፕል ግን I go ግን እኸይድ እየ ኩሉ ሻዕ በቃ ማለት እዩ። ክርስትያን እየ ትብል ኣለኻ። I go to church ኢልካ፣ I go to work ኢልካ ሰራሕተኛ እየ ትብል ኣለኻ። ተደጋጋሚ ነገር። እዚ እዩ እቲ ዴይሊ ሩቲን። ስለዚ ዴይሊ ሩቲን ኩለን እተን ቨርብስ ብቨርብ 1 ንብሎ ወይ ከዓ ብፕረዘንት ሲምፕል ክግለፅ ኣለወን። ሕጂ ቁሩብ ናይ ግራመር መልክዕ ንርአ ኣብዚ። I work, you work፣ ኣነ እሰርሕ። You work፣ እስኻ ትሰርሕ። They work፣ እሳቶም ይሰርሑ እዮም። ስራሕ ኣለዎም ማለት እዩ። ብሓፈሽኡ ብዛዕባ ትማሊ፣ ብዛዕባ ሎሚ፣ ብዛዕባ ፅባሕ ዘይኮነ፣ ብዛዕባ ስፐሲፊክ ውሱን ግዜ ዘይኮነ ኩሉ ሻዕ ይሰርሑ እዮም፣ ስራሕ ኣለዎም። We work፣ ንሕና ንሰርሕ። ኣብታ she ምስ በፃሕና ግን ትቕየር። She work ኣይንብልና፣ she works። ከምቲ ኣብ ለሰን 4 ዝረኣናዮ she, he, it፣ እሱ፣ እሳ ክንብል ከለና ሳልሳይ ኣካል እሞ ንፅል ክኸውን ከሎ ኣብታ ቨርብ s ንውስኽ። ሕጂ I work, they work፣ she ተልና ግን she works in the bank, he works in the hospital ኢልና ንገልፆ። ስለዚ ኩሉ ሻዕ he, she, it ካብተን ሸውዓተ ፕሮናውንስ ዝበልናየን ኣብ ዝሓለፈ ለሰን he, she, it ፍልይ ይብላ እየን። እታ ምስአን ትመፅእ ቨርብ ኩሉ ሻዕ s ወሲኻ ትመፅእ። Okay, now reading። ሕጂ ከንብብ ከለኹ እዛ ዘንብባ ንባብ ብዛዕባ ኣይኮነትን፣ ብዛዕባ ጆን እያ። ጆን ኢለ ተጀሚረ ብዛዕባ ኣይኮንኩን ዝዛረብ ዘለኹ ወይ ብዛዕባኻትኩም ኣይኮነን፣ ንስኻትኩም ስምዑ ኣለኹም ተኾይንኩም። ጆን ኢለ ብዛዕባ ሳልሳይ ኣካል የዕለኩም ኣለኹ፣ ጆን። ስለዚ እተን ቨርብ ኩለን ቨርብ s ክኾና እየን። ነዚኣ ኣስተውዕሉላ። John wakes up at 6 a.m. ጆን ሰዓት 6 እኮ ይትስእ። ጆን ስለ ዝበልኩ John wakes up። I ተዝብል ነይረ I wake up በልኩ። እንታይ s ኣይተድልየኒ። I wake up at 6 in the morning። ጆን ተኢለ ግን he ማለት እዩ፣ ሳልሳይ ኣካል እዩ። s ኣለዋ። ክንደይ ቨርብ s ዘለወን ተጠቒመ ክተስተውዕሉ ፈትኑ። ሕጂ ሓንሳእ ከንብባ እየ። John wakes up at 6 a.m. He eats breakfast and goes to school. He studies for 8 hours. He leaves school at 4. He reaches home at 5. He watches TV. He goes to bed at 10. ቀስ ኢልኩም ቪድዮ ደው ኣቢልኩም ረኣይዋ። ክንደይ ቨርብስ ኣለዋ? ኩለን s ኣለወን ዶ የብለን? ምክንያቱ ብዛዕባ ሳልሳይ ኣካል ዝዛረብ ዘለኹ s ተጉዲለላ ወይ s ተረሲዐ ጌጋ ኣላ ማለት እዩ። ኩለን ተን ቨርብ s ክህልዋ ኣለዎ። Wakes up, eats, goes, goes። go ክትከውን ከላ ብ O ትውድእ ቃል ተኮይና S ጥራሕ ኣይኮን ትውስኽ። ኣክንዲ S ES ትውስኽ፣ ኣክንዲ ስ ከዓ ዝ ትኸውን። ንኣብነት wake, wakes, wakes up። Go ግን goes ኣይኮን፣ goes። ስለዚ ኩለን ተን ብ O ዝውድኣ ቃላት ኣክንዲ S ES ውስኻ። ES ምስ ወሰኻ ከዓ ድምፀን እውን ዝ፣ goes። So he goes to school. Studies, leaves, reads, watches, goes። ስለዚ ኣክንዲ ስ ዝ ዝብል ድምፂ ህባ እንተየን ሓደ ብ O ዝውድኣ ከም በዓል go, go, goes። Do ተነይራ ES ትውስኸላ does ትኸውን። ወይ ከዓ ሽ ሳውንድ ዘለዎን፣ ሽ ዝብል ድምፂ ዘለዎን፣ ሽ ሽ ዝብል ድምፂ ዘለዎን hissing sound ይበሃል። Watch, ች፣ watch, watches ኣይኮን፣ watches። Okay, watches። ኩለን ተን ከምዚ ዓይነት ድምፂ ዘለዎ ማለት እዩ። ካልእ ብ Y ዝውድእ ተኮይኑ studies ትብል ረኣይዋ፣ STUDY እያ ትውድእ ከም ቃል። S ክንውስኸላ ከላ ግን ነታ Y ኣጥፊእና I ንገብራ፣ ሽዑ ES ንውስኸላ። እዚኣ ፍልይ ዝበለት እያ፣ ምፅናዕ የድልያ። ኩለን ተን ብ Y ዝውድኣ ኣክንዲ S ውስኻ፣ ነታ Y ናብ I ቀይረን ES ውስኻ። Studies, reads, goes። ኩለን እዚአን S ውስኻ ኣለዋ፣ ምክንያቱ ብዛዕባ ሳልሳይ ኣካል ንዛረብ ዘለና። ሕጂ ብዛዕባ ነብሰይ ዝዛረብ ነይረ ዝኸውን ኩለን ተን S ፍሉይ ምልክት ገይረን ኣለኹ፣ ብብጫ ምልክት ገይረን ኣለኹ። ኩለን ተን S ምተኣልያ ነይረን። ንኣብነት John wakes up at 6። I ተዝብል ግን I wake up። I don't say I wakes up። ጌጋ። I wake up at 6 AM። I eat breakfast እንዳበልና ንኸይድ። እዚኣ ፕራክቲስ ግብራ ስለ ዝኾንኩም ናብታ ትቕፅል ንኸይድ። ሕጂ speaking practice። እታ ሕቶ tell me about your daily routine ወይ ከዓ describe your daily routine። Tell me ንገረኒ እዩ። Tell me about your daily routine። ብዛዕባ መዓልታዊ ትገብሮ ምንቅስቃሳትካ ንገረኒ። ወይ ከዓ describe your daily routine፣ መዓልታዊ ምንቅስቃሳትካ ግለጸለይ። ሕጂ ነዚኣ ነታ ብጆን እንዳበልና ዝበልናያ ኣነ I እንዳበልኩ ብዛዕባ ነብሰይ ክዛረብ እየ። ንስኻትኩም ከዓ ብተመሳሳሊ ክትለማመድዋ ከድልየኩም እዩ ማለት እዩ። ነዚኣ ከንባየ ኣብ ክንደይ ደቂቕ ኣንቢብያ፣ ኣብ ክንደይ ሰከንድ ረኣይዋ። መግለፂ ዘይብሉ ጥራሕ ከንባየ ስቕ ኢለ። ስለዚ ክንደይ ሰከንድ ወሲዳ፣ ንስኹም ከ ልክዕ ብኸምኣ ቅልጣፈ ተንብዋ ዶ? ከዓ እንዳፈተንኩም ኪዱ። Let's go። ሰዓት ትሕዙ ትኽእሉ ኢኹም ኣብ ሞባይልኩም። ልክዕ ክንደይ ሰከንድ ወዲኣ ኣፅኒዕኩም ልክዕ ብኣ መጠን። Okay። I wake up at 6 AM. I eat breakfast and go to school. I study for 8 hours. I leave school at 4. I reach home at 5. I watch TV. Then I go to bed at 10 PM. ሕጂ ክንደይ ሰከንድ ወሲዳ እሞ ረኣይዋ። ንስኻትኩም ደጋጊምኩም ናትኩም ደቂቕ ብናትኩም መገዲ፣ ግድነት ኣይኮነን ኩላ ከተንብዋ። እዚ ንባብ እዩ ኣነ ክገብሮ ዝጸናሕኩ። ንስኻትኩም ግን I wake up at 6 ኢለ ኣለኹ። ሰዓት 8 ኮንኩም ትስኡ፣ I wake up at 8። ሰዓት 10 ኮንኩም ቁርሲ ትበልዑ፣ I eat breakfast at 10 o'clock እንዳበልኩም ናብ ናትኩም ኮንቴክስት ቀይርኩም ብዛዕባኹም ማዕረ ክንደይ ክትገልጹ ትኽእሉ። መጀመርያ እንዳንበብኩም፣ ደሓር ኣጥፊኹም ነታ ሞባይል ድዩ ኮምፒውተር ብዘይ ብኡ ክትዛረቡ ትኽእሉ። ክንደይ ሰከንድ ክትዛረቡ ትኽእሉ። ተተኻኢሉ ኣብ ሞባይልኩም ምልእዎ። መሊእኩም ስምዕዎ። ናትኩም ክንደይ ሰከንድ ይኸይድ ኣሎ፣ ናተይ ክንደይ ሰከንድ ይኸይድ ኣሎ። ቅልጣፊኡ ከመይ ኣሎ? ዋላ ካብ ናተይ ዝቕልጥፍ ክኸውን ይኽእል እዩ። ኦኬ? ስለዚ ብኸምዚ መገዲ ፕራክቲስ ግበርዎ። ብፍላይ እንዳመላእኹም ኣብ ሬከርድ እንዳገበርኩም እንተ ሰሚዕኩሞ፣ ናትካ ድምፂ ባዕልኻ ክትሰምዖ ከለኻ ጉድለቱ ጽቡቕ ገይሩ እዩ ዝረኣየካ፣ ካብ ሰብ ክነግረካ። ስለዚ ከመይ ተመሓይሾ ክትርኢ ትኽእል። ስለዚ ኣብታ ትቕጽል ለሰን እስካዕ ንራኸብ። Have a nice time.